سلام فنوير تي في أبى مكتال تركبوا كبران كم يتمسيو نلومي 24 نحسة سلالة زينا فت نوز أنا حزنا لكم قين مرنا نمكتتالكم بخبر زعدم لوام تخلي فلما أرستازينا بريزيدنت إساياس أفورقي أبى أخيبا بريكسن مشاركتي حجرات مدى رسميو كوبانيا مقعزي حالات تابشن الشاورح لأني 4 مليون حزبي كابلنا بن أغتلوت يبو مينستري عيون محبرة ودحنة 287 عالية سرات باستفالة ليمويا أسلتينو أكاري بحتوى تدراوي تذكار روسيا واغنر هي فيني بريكوفيش بحدقة مودا نفاريد كم زموتة تقاليحو أبي آسيا أبي تحتي مسمار دخلت نايزنا بروسابات قصري بأستاد 7 مليون وسيخو تباهيلو جابان بنيكليوساوي تساركي نستبكى لما يتكال من منشاوي نيكليوساوي تساعد فاكوشيما كتاب سوسو جميرا نبي زرزرو كنسكر بريزيدنت إساياس أفورقي أبي أخيبا بريكسن مشاركتي حجرات مدى رسميعو ملو تحسو لوقات مينستر زينا أداليو ملو يسعب بريزيدنت إساياس أفورقي لومي أب جوهانسبرغ دبوب أفريقيا بستقانعي أخيبا مرحت هاجرات بريكسن مشاركت هاجراتن مرقز إيرترا أب هلو زي فتحوي على ما وسر عزنة صر مدى رسميعوم أبزي العلسوسان حموشتن مرحت هاجراتن منقستاتن كومون أهقراويانن زوباويانن ودبات استساتفوا أخيبا بريزيدنت إساياس نمنقستن هزبن ريبابليك دبوب أفريقيا سلتي موق انقدوتهم مسقانا دحر مقراب إزركب زي أهقراو محبر السب أب كرانا مقدي أبزركبالو أزي سنكور أواني كان عمل لاو إزد ما بسنكتي أبهلو علماوي مواقر محدراز تخسته فشلتن زي صنبارن زي فتحاون أكايدان كم زخونا قليسو بريزيدنت إساياس أسعيبو دحر كال آيكوينات علم نزمع بليك للتقصراو سرعات زتكي انكو قصراو سرعات أبز حلفة 3 عامتات نعلمنا نابقى تصالي قجتن زي من رقاقا انشميموا خمز ركب محبار أبزي قويتت هايمنا علمنا رياضون أبزي تفلت عنوات زدفقولو زلو اوان نزي فتحاون بيناون اقداتات نتناس نتن كعقباز داليا حقرات نمقصعي تقامولو خمزلو أبريهو أمود أتا بريزيدنت إساياس نقبات علماو سرعات بمقوام صنبارن فتحاون على ما وسرعات كون مقبار زسمع دمصي إنا برخي متصخم زلو بمقلاز نزي كبرتات زي زقوما بريكسن كالوت أهقراويان ودباتن حلافنتن وسيدن تجبات علاماتاتن استراتيجين كوننا كم زقبا أسمير اللوم إذا خمزيلون كلهم كاب عسران كلتن نحاسب استفلالي ملكعات كايت زغنيه مبل 10 حموشتي وعلامة رحتي أبال حقرات بريكس دمدام أواج بموصا تزازيمو مسرت أبالات بريكس مالت برازيل روسيا هندي تشاينا دبوب أفريقيا موداتا أب قداماي مدرخ مسفحنا يتقصري كابتن أبالنت وقعوا حتى أقريبا زنبرا لعلي 10 حقرات نا أرجنتينا قبسي سعودية إيران حبورات إمارات عربن إثيوبيان بوقعي كسنبرا وسينان باولوس نتاباي مستفر تخلن أخليلو زرزقن جوهانسبرغ دبوب أفريقيا كوبانيا مقعزي حارات أبز حلفة شدوش أورح نعمة كلتاشون إسران سلسن نلعلي 4 مليون حزبي كابلنا بنقلقلوت كم زهابة كليتهم وكلينا يناتان يعبيون زدالو واتساب شام تولى كأربعي كوبانيا مقعزي حارات بشدشت أوارحنا يزعمت زين العلي 4 مليون حزبي كابلنا بنقلقلوت مقعزي خم زهابة جزياوي أكاير سرحنا يتكوبانيا أتو نقسة قبرز قابيهرني رينا حابيروم آتو نقصة كوبانيا مقعزي حارات أب عام تغل تشحن عسران كلتن أب ملا هجر 280 حالن زرقحة مسمرات كم زنبرو أب قدام من فقنا يزعمت زدما بارون تبادمة سنعفم أنبسة قلبا أسمرا عد فلسطي أسمرا ميمنة أسمرا خدو بعرن أب كال انتشعت تحدش مسمرات كم زغفته قليسم أب زحالف عامت شدشتنت ب3 مليون أب شدش تورحي نايز عامت زدما 4 مليون تسافرتي كابلنا بن كم زقع عزدما أنا سيروم قبرز قابيهر
ግዚያዊ ካይዲ ስራሕ ኩባንያ መጓዓዝያ ሓራት ኣብዚ 6 ወርሒ ዝተጓዓዘ ህዝቢ ብመንፅር ካብ 2022 ክረአ ከሎ 6 ሚልዮን ነጥቢ 3 ዝነበረ ኣብዚ ሕጂ እዋን ኣቀዳማይ ፍርቂ ዓመት ኣብ ናይ 2023 4 ሚልዮን بعد 418 ህዝቢ ካብ ናብን ተጓዒዙ ኣሎ ስለዚህ ካብቲ ዝነበረ ዓመት ዕብየት ገይሩሎ ማለት እዩ ኩባንያ መጓዓዝያ ሓራት ፍርያምነቱ ስሉጥን ጽፉፉን አገልግሎት መሃቢ ኣብ ኩባንያ መጓዓዝያ ሓራት 1283 ሰራሕተኛታት ከም ዘለው ዝበዝሑ ካብ ሃሙስን ቴክኒካዊ ሞያ ስልጠና ዝህባ ትካላት ትምህርቲ ዓድሃሎን ዝተመደቡ ልዑል ሞያ ኸጥሪዩ ዝበቕዑ ምዃኖም ብምሕባር ብርክት ዝበላ ደቂ ኣንስትዮ ራብዓይ መምርሒ ፍቃድ መኪና ሒዘን ክሳብ ዞባታት ይኸዳ ከም ዘለዋ ኣፍሊጦም ነበርቲ ሰራሕተኛ ኣለዉ ኣብ ርእሲኡ ግን ካብ ተፈላለየ ብመንግስታዊ ትካላት ተመደቡ ካብ ቴክኒካል ስኩል ሃማሞስ ካብ ሳዋ እዚኦም እዮም ዝምደቡና ኣብዚ ክምደቡ ከለዉ እዚኦም ብዘይዋላ ሓደ ትሑት ዓቕሚ እዮም ዝመፁ ወይ ንእሽተይ ኣፍልጦ ሒዞም ዝምደቡና ኣብዚ ምስ መፁ ግን ኣዝዩ ሓያል ልምምድ ገይሮም ክሳብ ሞተር ናይ ምዕማር ሓያላት ቴክኒክ መካኒክ ኤሌክትሪክስታ ኮይኖም ኣዝዩ እዚ ትካል ንዖም ከዓ ነቱ ሰጥ ኢሉ ዝምሃር ነቱ ኾነይሉ ትምህርቲ ዝከታተል በቲ መንግስቲ ዝሃቦ ዕድል ተጠቂሙ ኣዝዮም ሓያላት ቴክኒሻናትን መካኒክን ኣፍሪና ኣለና ኣብ ትሕቲ ኩባንያ መጓዓዝያ ሓራት ዝርከባ ኣውቶቡሳት ንዕድሕነተን ዓመታዊ ተፍትሽ ከም ዝግበረለን ዝሓበረ ሓላፊ ክፍሊ ኦፐሬሽን ኩባንያ መጓዓዝያ ሓራት ኢንጂነር ናሆም ስምዖን ምስ ሓደጋታትን ድሕነትን ድማ መኻይንን ኩሎም ሰራሕተኛታትን ኣብ ኢንሹራንስ ምዝጉባት ምዃኖም ኣብሪሁም ኣብ ቀዳማይ ፍርቂ ዓመት 2023 ብዘጋጠመ ሓደጋታት 150 ከቢድ ማእከላይን ፎኪስን መቕሰልትን ሞት ናይ ሓደ ሰብን ከም ዘጋጠመ ጠቂሱ ድማ ሓሓሊፉ ዘጋጥም ሓደጋታት ንምግታእ ምስ መሻርክቲ ፖሊስ ትራፊክ ብምትሕብባር ኣብ ድሕነት ዘተኮረ ጎስጓታት ከም ዝወሃብ ኣረዲዮም ዘን መካይን እዚአን ኣብ ሰዓቱ ህዝቢ ተዘማልስ ኣብ ሰዓቱ እየን ዝገብረኦ እቲ ቦሎን ናይ ኢንሹራንስ ማለት እዩ ኣብ ዝሓለፈ 6/2023 ሒዝናያ ዘለና ዳርጋ 150 ሓደጋታት ነይሩ ካብኡ 16 ክብድ ዝበለ ነይሩ እቲ 81 ማእከላይ ነይሩ እቲ 53 ድማ ፎኪስ ነይሩ ማለት እዩ ኣብ ትሕቲ ኩባንያ መጓዓዝያ ሓራት ተመዲዮም ዝሰርሑ ዘለው ሰብ ሞያ ብወገኖም መንግስቲ ገዚፍ ወፃኢ ብምግባር ንህዝቢ ብድጎማ ኣገልግሎት መጓዓዝያ ይህብ ከም ዘሎ ጠቂሶም ተሳፈርቲ ኣብ ኣውቶቡሳት ዋነት ተሰሚዖም ኣብ ፅሬተንን ካልእን ክጥንቀቁ ተላብዮም እቲ ዘሎ ስራሕ ቅጽበታዊ ኮይኑ ግዜ ዘይህብ እዩ ሕጂ ንሱ ከዓ እንታይ ከም ዝገብሮ ተጸባይ ነዚን ጽበ ህዝቢ ስለ ዘሎ ንሕና ከዓ ዕሪና ኣብቲ ግዜኡ ብውሑስ መንገዲ ነተን መኻይን ጥዕና ዘለዎን ጌርና ንህዝቢ ኣገልግሎት ክንህብ ስለ ዘለና ንሕና ነቶም ዘለውና ኣባላት መልሚልና ብግቡእ ተን መኻይን ኣትየን ተፈትሸን ብግቡእ ኣገልግሎት ከም ዝህባልና ከዓ ተቆጻጺርና ነውፅን ተን መኻይን ማለት እዩ እቲ ህዝቢ ከምዚ ንሕና ነደኽሞ ደለናስ ህዝቢ ከዓ ከም ናቱ ገይሩ ተድጥንቀቐለን ኣብ ጽፈት ይኹን ኣብ ዝኾነ ቤት ረስበር ገለ ብዙሕ ነገር ኢኻ ትርእብተን መካይን ርስሓት ኣምሊሶም ኣብ ፌሳል ገይሮም ኣጎጎ ደርብዮም መኸዱ ንሕናስ ክንሰርሕ ከለና ከምኡ ዓይነት ብዙሕ ይደጋጥመና ሕጂ እቲ ህዝቢ ከም ናቱ ገይሩ ብጽፈት ተድሕዝ ዝያዳ ከዓነት ስራሕ ነዊሕ መገልገላትን መኻይን ወይ ንብልዓል ኣብ ኩባንያ መጓዓዝያ ሓራት ብምምራሕ መኪና ዝሰርሓ ዘለዋ ደቂ ኣንስትዮ ብወገነን ሳላ ኣብ ካዕላይ ናይ ምምራሕ መኪና ስልጠና ዝተፈጥረለን ዕድል ኪኖ ኣብ ውሽጢ ከተማ ኣስመራ ናብ ካልኦት ዞባታት ህዝቢ ካብን ናብን ኣብ ምምላስ ክሰርሓ ከም ዝበቕዓ ሓቢረን ናብ ስካል ክንመፅእ ከለና ራብዓይ ማንጃ ፍቃድ ሒዝና ኢና መፂና ድሕሪ ኣብዚ ምምፃእና ኣብዚ ገዛ ዘሎ ኩሎም ማለት እዩ ኣባላት ኩባንያ መጓዓዝያ ሓራት ዝገበሩልና ምትሕብባር ኣብ ዘለና ደረጃ ክንበፅሕ ኪልና ኣለና ማለት እዩ ሕጂ ኣብ ሰዓት እዚ ሕጂ ሰርቪስ ዘለኹ ማለት እዩ ስራሕ ኣውቲሳብ ዝበዝሕ ንደቂ ተባዕትዮ ዝተሓፅረ ኢሉ ዝሓስብ ሕብረተሰብና ብፍላይ ሕጂ ኣብዚ መጀመርታ ግዜ ንሕና ናብ ስካል ክንመፅእ ከለና ከምኡ ነይሩ ኣዋል ገለ ተባልካስ ብዙሕ ክስታይ ኣሎ ከምዚ ሰብሲ ይፈርሐካ ድሓር ግን ምስ ግዜ እንዳለመደና ከይዱ እቲ ሕብረተሰብ ከተባብዓና ጀሚሮም ማለት እቶም ተሳፈርቲ ንባዕሎም ማሲ ስራሕ ኣውቲሳብ ሓንቲ ካብቲ ካልእ ዓይነት ስራሕ ዋላ ሓንቲ ዝፈል ነገር የብሉን
ሚኒስትሪ ዕዮን ማሕበራዊ ድሕነትን ብዓውዲ ቅዲ ክዳን ማዕለማ ምስ ሳይንስ ኣራሓ መግብን ንሽዱሽ ኣዋርሕ ዘሰልጠነን 187 ኣሌት ስድራ ብ24 ነሓሰ ኣብ ኣዳራሽ ማእከል መሰልጠኒ ደብዓት ዞባ ማእከል ኣምሪቑ ኣብቲ ሚኒስተራት ፕሬዚደንት ሃማድየን ዕድመ ዝተገብረሎም ኣጋይሽ ዝተረኽብሉ ስነ ስርዓት መምረቕታ ኣብቲ ሚኒስትሪ ሓላፊ ጨንፈር ማሕበራዊ ውሕስነትን ወፍርን ኣቶ ገብሩ ፍስሓየ ሰልጠንቲ ካብ 16 ንኡሳን ዞባታት ዞባ ማእከል ዝተዋፅኣ ኣሌት ስድራን 8 ኣባላት ሚኒስትሪ ዕዮን ማሕበራዊ ድሕነትን ብድምር ምዃኖም ሓቢሩ ብዘይካቲ ሞያዊ ስልጠና ኣብ ስራሕ ዓለም ኣብ ዝተዋፈራሉ ዝሕግዘን መርሓ ዋኒን ምምዕባል ሓድሽ ዋኒን ውጥን ዋኒን ትካልን ተጠቃምነት ልቃሕን መውልን ዝብሉ ተወሳኽቲ ስልጠና ከም ዝተዋህበውን ሓቢሩ ኣብ ሚኒስትሪ ዕዮን ማሕበራዊ ድሕነትን ዋና ዳይሬክተር ክፍሊ ምምሕዳርን ፋይናንስን ኣቶ እማሃ ኪዳነ ብግድኡ ካብ ቀንዲ መትከላት ህዝብን መንግስትን ኤርትራ ሓደ ርእሰ ምርኮሳ ብዝብል መሪሕ ጭርሖ ባህሊ ዓያይነት ብምንጋስ ኣፍራይቲ ዜጋታት ምኹስኳስ ምዃኑ ብምሕባር ንሕብረተሰብ ኣድላይነት ዝህልዎ ሞያታት ከም ቀንዲ ስትራቴጂ ይስራሓሉ ከም ዘሎ ኣረጋጊጹ ወኪል ተመረቕቲ ድማ ቀሲመንኦ ዘለዋ ሞያ ካብ ተጸባይነት ተገላጊለን ኣፍራይቲ ዜጋታት ክኾና ከም ዝሕግዘን ጠቒሳ ዝቐሰምኦ ስልጠና ማሕበረ ቁጠባዊ ጸገማትን ኣብ ምቅላል ልዑል ግደ ከም ዝህልዎ ብምእማን ናብረአን ንምቕያር ካብአን ዝሕተት ዘበለ ክፍጽማ ብስም ተመረቕቲ ቃልኣት እያ ኣብ መወዳእታ ኣብ ትምህርተን ጸብለን ንዝበላ ሰልጠንቲ ካብ ኢድ ዝምልከቶም ሓለፍቲ ሽልማት ክዕደልን ከሎ ብሰልጠንቲ ዝተዳለወ ፍርያት ስልጠና ድማ ንምርኢት ቀሪቡ ቤት ጽሕፈት ጥዕና ንኡዞባ ሓልሓል ምስ መሸረኽቱ ኣብ 8 ምሕደራት ከባቢ ትንባኾን ሽጋራን ዘኸትሎ ጥዕናዊ ሳዕቤን ኣተኪሩ ነበርቲ ንኡዞባ ካብ 12 ክሳብ 19 ነሓሰ ኮስኳስ ኣካይዱ ሓላፊ ቤት ጽሕፈት ጥዕና ናይቲ ንኡዞባ ነርስ ሳልሕ ኣቡበከር ነዞም ብባህሊ ጽዩፋት ብእምነት ድማ ዘይቅቡላትን ውጉዛትን ኣብ ጥዕና ዘስዕብዎ ጸገም ብብግንዛብ ዝኾኑ ሕብረተሰብ ክከላኸለሎም ተማሕጺኑ ንትሕዝትኡን ኣብ ጥዕና ዝፈጥሮ ጽልዋን ሳዕቤናትን ኣመልኪቱ ነርስ ሳልሕ ኣብ ሓንቲ ሽጋራ ልዕሊ 4,000 ተመሳሰልቲ ቀመማት ከም ዝርከቡ ካብኣቶም ልዕሊ 250 ኣዝዮም ሓደገኛታት ልዕሊ 50 ቀመማት ድማ ንሕማም መንሽሮ ዘቃልዑ ምዃኖም ድማ ኣነጺሩ ብተወሳኺ ሽጋራ ንሳምቦ ብዝተፈላለዩ ዘይተመሓላለፍቲ ሕማማት ከም ዘቃልዕን 1.3 ሚልዮን ካብ ህዝቢ ዓለም ግዳይ ናይ ዘይተደለየ መጥቃዕቲ ትንባኾን ውፅኢት ትንባኾን ኮይኖም ምህላዎም ዝገለጸ ነርስ ሳልሕ ብሰንኩ ልዕሊ 50 ሜታዊት ሞት ከም ዘጋጥም ኣብሪሁ ዝትፋእ ሽጋራን ትንባኾን ኣብ ጣውላን መናብርን ካልን ስለዝተርፍ ሳዕቤኑ ወላ ኣብቶም ዘየትክኹ ዝህልዎ ቀሊል ከም ዘይኮነ ብምሕባር ድማ ምትካኽ ሽጋራ ኣብ ሓንጎል ኣብ ሳምቦ ሰራውር ደም ስርዓተ ምስትንፋስን ሳዕቤን ከም ዘለዎ ብምርዳእ ብፍላጥን ብዘይፍላጥን ብሸጣትን ባኾን ሽጋራን ዓማዊል ኣትክኽትን ምርካብ ዝገብርዎ መዋዓውዒ መረዳእታ ዝጎደሎ ብምዃኑ መዕገቲ ክግበረሉ ኣዘኻኺሩ ነርስ ሳልሕ ኣብ መወዳእታ ዘትክኹ ሰባት ንኸቋርፅዎ ምኽርን ማዕዳን እንሃብካ ዘየትክኹ ድማ ብዛዕባ ሳዕቤናት ምትካኽን ኣብ ቁጠባዊ ማሕበራውን ኣከባቢያውን ዘምጽኦ ሓስያን ንኽርድኡ ናብ ታሕቲ ወሪድካ ናብ ህዝቢ ጽዑቕ ጎስጓሳት ምክያድ እዋኑ ስለ ዝኾነ ብኣድማዒ ይስራሓሉ ከም ዘሎ ሓቢሩ ክቡራትን ክቡራን ቀጥሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም ኣብ ዜና ወጻኢ ክንሰግር ኣካያዲ ናይቲ ብዋግነር ብዝብል ስም ዝፍለጥ ብሕታ ወታደራዊ ትካል ሩስያ የቭጌኒ ፕሪጎቭዥ ብሓደጋ ምውዳቕ ነፋሪት ከም ዝሞተ ሲቪል አቪዬሽን ሩስያ ኣፍሊጡ የቭጌኒ ፕሪጎዥን ኣብታ 10 ሰባት ኣሳፊራ ተማል 23 ነሓሰ ካብ ከተማ ሞስኮ ናብ ከተማ ሴንት ፒተርስበርግ እናተጓዓዘት ዛጌት ጠቅብ ዘይተነጸረ ምኽንያት ዝወደቐት ነፋሪት ኣብ ዝጓዓዘሉ ዝነበረ እዋን እቲ ሓደጋ ኣጋጢምዎ እታ ነፋሪት 30 ደቃይቕ ምስ ተጓዓዘት ነቲ ሓደጋ ከም ተቃልዐት ዝሓበሩ ሰብ መዚ ሲቪል አቪዬሽን ሩስያ ካብ ተሳፈርታ ብሂወት ዝደሓነ ከም ዘየለ ኣረድዮም ነቲ ሓደጋ ብዝምልከት መርመራ ይካየድ ከም ዘሎ እቶም ሰብ መዚ ሓቢሮም ኣለዉ ኣብ ኤስያ ኣብ ትሕቲ መስመር ድኽነት ናይ ዝነብሩ ሰባት ቁፅሪ ድሕሪ ክስተት ኮሮና ቫይረስ ብኣሳት 70 ሚታዊት ክብ ዝበለ ጸብጻብ ናይ ተኣህጉር ሓቢሮም በዚ መሰረት ኣብ 2020 ኣሳት 80 ሚልዮን ዝነበረ ኣብ ድኽነት ናይ ዝነበሩ ሰባት ቁፅሪ ካብ ዝሓለፈ ዓመት ናብ ልዕሊ 150 ሚልዮን ከም ዝዓረገ ተፈሊጡ
ትሑት ቁጠባዊ ኣታዊታት ዘለዎን ሃገራት ዞባ በቲ ክስተት ዝያዳ ከም እተሃስያ ኣብቲ ጸብጻብ ተጠቒሱሎም እቲ ኣሃዝ ኣብዚ ዓመት እዚ እውን ብሰንኪ ዝተፈላለየ ምኽንያታት ከይዛይድ ስጋኣት ክኢላታት ኣሎ ለበዳ ኮሮና ቫይረስ ኣብ ቁጠባ ዓለም ከቢድ ሃስያ ከም ዘስዓበ ዝጠቐሱ ጸብጻባት እናገደደ ዝመጽእ ዘሎ ክሊቦ ምምዝባል እውን ተወሳኺ ከቢድ ቅልውላው የኸትል ከም ዘሎ ይጥቀስ ጃፓን በኒክሌዮሳዊ ጸርጊ ንስተበከለ ማይ ትካል መመንጨዊ ኒክሌዮሳዊ ጸዓት ፉኩሺማ ካብ ሎሚ 24 ነሓሰ ክተፍስሶ ጀሚራ መንግስቲ ጃፓን ነዚ ሓያሎ ዓመታት ከም ዝወስድ ዝግለጽ ዘሎ መስርሕ ኣብ ልዕሊ ኣከባቢ ዘውርዶ ብከላ ከም ዝየለ ድሕሪ ምርግጋጹ ከም ዝጀመረ እዩ ዝገልጽ ኣህጉራዊ ትካል ተቆጻጻሪ ኒክሌዮሳዊ ጸዓት በቲ ጉዳይ ምስ መንግስቲ ጃፓን ክዘራረብ ከም ዝጸንሐን እቲ ናይ ምፍሳስ መስርሕ ውሕስ ምዃኑን እዩ ሓቢሩ ይኹን እምበር ህዝባዊት ሪፐብሊክ ቻይናን ካልኦት ጎረባብቲ ሃገራትን እቲ ናብ ሰላማዊ ውቅያኖስ ዝፈስስ ረሳሒ ፈሳሲ ኣብ ኣከባቢ ዘውርዶ ሃስያ ቀሊል ከም ዘይከውን ብምጥቃስ ነቲ ስጉምቲ ክቃወማ ጸኒሐን ኣለዋ ህዝባዊት ሪፐብሊክ ቻይና ነቲ ስጉምቲ ዘይሓላፍነታዊ ክትብል ኮንዲናቶላ ሞያት መመንጫዊ ኒክሌዮሳዊ ጸዓት ፉኩሺማ በቲ ኣብ 2011 ኣብ ጃፓን ዘጋጠመት 9 ሬክተር ምቅጥቃጥ ምድርን ንሱ ዘስዓቦ ሓደጋ ሱናሚን ከም ተበከለ ጸብጻባት ይሕብሩ ህንዲ ናብ ወርሒ ዝለኣኸታ መንኮርኮር ትማል 23 ነሓሰ ብዓወት ኣብ ዝተተለመላ ቦታ ብምዕላባ እቲ ሃገር ኣብ ታሪኽ ገስጋስ ጠፈራዊ ምርምራት ሓድሽ ምዕራፍ ከም ዝኸፈተት ተቓሊሑ በዚ ድማ ህንዲ ናብ ወርሒ ዕውት ተልእኾ ዝፈጸመት እቕሬታ መበራብዒት ሃገር ክትከውን በቂዓላ ኣብ ፒቻንድርያን 3 ሰሜት መንኮርኮር ዕቁር ጸጋታት ከም ዘለዎ ኣብ ዝእመት ደቡባዊ ዋልታ ወርሒ ብምዕላባ እቲ ካልእ ካብቲ ህንዲ ዘመዝገበቶ ዓወት ምዃኑ ድማ ተሓቢሩ እዚ ጠፈራዊ ተልእኾ ህንዲ ኣብ ጠፈራዊ ምርምር ብሓፈሻ ኣብ ዳሳስ ወርሒ ድማ ብፍላይ ኣመዝጊባቶ ዘላ ብቕዓት ዘረጋግጽ ከም ዝኾነ እዩ ዝሕበር ዘሎ ህንዲ ጽላት ጠፈራዊ ምርምር ንምድንፋዕ ገዚፍ ወፍሪ ክትገብር ምጽናሓ እዩ ዝግለጽ እቲ ሃገር ቅድሚ 4 ዓመታት ዘካየደቶ ተመሳሳሊ ፈተነ ብቴክኒካዊ ጸገማት ከም ዝፈሸለ ይግለጽ ሰሜን ኮርያ ኣብ ስልያዊ ምጽንጻን እትነጥፍ ሳተላይት ናብ ዙርያ ምድሪ ንምልኣኽ ትማል 23 ነሓሰ ዘካየደቶ ካልኣይ ፈተነ ከም ዝፈሸለ ወግዓዊት መደበር ቴሌቪዥን ተሃገር ኣፍሊጣ ነታ ሳተላይት ጸይሩ ዝተጓዓዘ መንኮርኮር ኣብ ሳልሳይ መድረኽ በረርኡ ብዘጋጠሞ ቴክኒካዊ ጸገማት ናብ ዝተተለመ ብራኸ ከይበጽሐ ከም ዝፈሸለ ዝጠቐሰ መንግስቲ ሰሜን ኮርያ ዝመጽእ ወርሒ ጥቅምቲ ተወሳኺ ፈተነ ንምክያድ ወጢኑ ከም ዘሎ ኣነጺሩ እዚ ካልኣይ ፈተነ 3 ኣዋርሕ ድሕርቲ ቀዳማይ ፈተነ ምክያዱ ዘነጸሩ ጸብጻባት እቲ ሃገር ኣብ ተዓውዲ ንኣጥርያቶ ዘላ ዓቕሚ ዘንጸባርቕ ምዃኑ ሓቢሮም ፈተነ ሰሜን ኮርያ ብዝፈጠሮ ስጋት መንግስቲ ጃፓን ኣብ ወሰናስን ሃገሩ ዝለዓለ ናይ መጠንቀቕቲ ኣዋጅ ምውፅኡ ድማ ተሓቢሩ ሰሜን ኮርያ ካብ ተጻረርቲ እትብለን ሃገራት ክመጽእ ንዝኽእል ዝኾነ ተጸባይ ስጉምትታት ንምምካትን ናይ ገዛ ርእሳ ኣብ ስልያዊ ንጥፈታት እተገልግል ሳተላይት ክትህልዋ ልዑል ኣገዳስነት ከም ዘለዎ ብተደጋጋሚ ክትሕብር ምጽናሓዩ ዝግለጽ ኣብ ግሪኽ ንሓምሻይ መዓልቱ ቀጺሉ ዘሎ ሓደጋታት ባርዕ መሮር ካብ ቁጥጥር ወጻኢ ብምዃን ናብ ሰፊሕ ከባቢታት ብምልሓሙ ዘውርዶ ክሳራታት ከም ዝዛየደ ተቓሊሑ በቲ ብ19 ነሓሰ ከተማ ኣቴንስ ኣብ እትርከቦ ሰሜናዊ ክፋል ሃገር ዝተበገሰ ሓደጋታት ባርዕ መሮር ብውሕዱ 20 ሰባት ከም ዝሞቱ ዝጠቐሱ ጸብጻባት 10ታት ካልኦት ከም ዝቆሰሉን ኣሽሓት ናብ ውሕስ ቦታ ክግዕዙ ከም ተገደዱን ሓቢሮም ነቲ ባርዕ ኣብ ትሕቲ ቁጥጥር ንምውዓል ኣሃዱታት መጥፋእት ሓዊ ግሪኽ ካብ ፈረንሳ ቆጵሮስን ሮማንያን ብዝመጹ ኬላታት ነፈርቲ ሄሊኮፕተራትን መጥፋእት ሓዊ መካይንን ተደጊፎም ሓያል ጻዕሪ ኣብ ምክያድ ከም ዝርከቡ ድማ ተገሊጹ ኣብዚ እዋን ኣብ ሓያሎ ሃገራት ኤውሮጳ ብሓፈሻ ኣብ ፈረንሳን ስጳኛን ድማ ብቐንዱ ዘይወቕታዊ ምዃኑ ዝተገልጸ ብርቱዕ ሙቐት ዝዓለሎ ኩነታት ኣየር ተኸሲቱ ከም ዘሎ ጸብጻባት የነጽሩ ዜና ቅድሚ ዛና ኣርእስታቱ ክደግመልኩም ፕሬዚደንት ኢሳያስ አፈወርቂ ኣብ ኣኼባ ብሪክስን መሻርክቲ ሃገራትን መደረ ስሚዑ
كوبانيا مقعزي حرات أبش الشاورح نلعلي 4 مليون هزبي كابنا بنقلقلوت هيبو منستر عيون محبرة ودحنة 287 على تسرار باستفلالي مويا عسلتينو أكاري بحتى وتدراوي تكا روسيا واغنر يفغيني بريغوجين بحرقة مودا أنا فارد كم زموته تقاليحهم أبي إيسيا عب تحتي مسمر دخنت نايزن بروسوات قصري بأسات 7 مليون وسيقو تواهيلو جابان بنيكلوساوي تأرجين استبكله ما يتكلم من شؤون نيكلوساوي تعد فاكوشيما كتفسس جميرا زينب سدازي مدون مسسترفون مدواتنا نحرقكم بوقلنا برمشات